ስራሕ ብሰብ ዝፍጠርን ብሰብ ዝምዕርግን ሓይሊ እዩ። ኣብ ዘለኻዮን ብዘለኻዮን ወፊርካ ምእታው ድማ ኣካላውን ኣእምሮኣውን ዕቤት ይፈጥር። ኣበየ ከባቢታት ኤርትራ ስራሕ ናይ ምፍጣር ተበግሶታት ምርኣይን ምስማዕን ሓድሽ ኣርእስቲ ኣይኮነን። ኩሉ ግን የነቓቕሕን ንኻልእ ስራሕ ኣይድርኽን። ኣካለ ጉድኣት ገዛእ ርእሶም ኮይኖም ኣብ ኩነታት ሕብረተሰቦም ካብኡ ሓሊፎም እውን ንሃገሮም ብዘርብሕ ክዋስኡ ይረኣዩ። ብዝኸፈልዎ ዋጋ ንፋስ ሓርነት ዘስተማቕሩ ናይ ኲናት ስንኩላን እውን ብመንግስቲ ጥራሕ ዘይኮነ ብመላእ ህዝቢ ኤርትራ ልዑል ክብርን ደገፍን ክግበረሎም ይረአ። ናይ ሎሚ ትኹረትና ድርብ ዕማምን ረብሓን ናብ ዘለዎ ስራሕ ኢና ከነድህብ። ካብ ኣስመራ ንሰሜን ኣስታት 12 ኪሎ ሜትር ተጓዒዝና ናብ እምባደርሆ በጻሕና። እቲ መደብ እውን ንጽባሕ ዝጠመተ ነበረ። ዛጊት እንታይ ተገብረ? ኣብ ምንታይ መዓላ ወዓለ? ነበርቲ ዓዲ እምባደርሆ እንታይ ኣገልግሎት ረኸቡ? ብዓቢኡ እውን እቶም ካብ ተጸባይነት ወጺኦም ገዛእ ርእሶም ዝመርሑ ዘለዉ ዜጋታትከ ኣብ ከመይ ኩነታት ይርከቡ? ዝብል ሰፊሕ ርክብ ዝግምግም ዘተ ተኻይዱ ነይሩ። እዚ መደብ እዚ ክጅመር ከሎ መምህር ገረብርሃን ሰሚናር ገብር ነይሩ። እቲ ሕብረተሰብ፣ እቲ ኮሚኒቲ፣ እቲ ኮም ኣብ ከባቢኡ ብዘሎ ጸጋት ንስንኩላን ክሕግዝ ክጅምር ኣለዎ፣ ክተሓጋገዝ ኣለዎ ምስ በለ፣ ኣነ ባዕለይ ኣብ ኣኼባ ናይ ንኡስ ዞባ ሰረጀቓ፣ እሞ ንሕና ኣብ ናይ ማይ ዘለና ጸጋ ማይ እዩ፣ ንሕና ኣብ ናይ ማይ ገለ ተገበርናሎም ከመይ ይመስል? ዋ፣ ምስ ዓዲ ተረዳዲእኹም ክትገብሩ ትኽእሉ ኢኹም ዝብል ስዉእ ጅግና መምህር ገረብርሃን ነዚኣ ክሳይ እዚኣ ሂብና ማለት እዩ። ካብዚኣ ተበጊስና ከዓ ሽዑ ንሽዑ ንዓድና ኣኪብና፣ ወከልትና ኣኪብና፣ ከምዚ ተገበርና እንታይ ይመስለኩም? ካብ ዘለኩም ናይ ከባቢኹም ጸጋ ተጠቒምኩም ስንኩላንኩም ሓግዙ ዝብል ሰሚናራት ክካየድ ኣሎ ምስ በልና፣ እዚ ዓዲ፣ ዋ፣ ልዕሊ ስንኩላን ናብ መን ኣለና ንሕና? ወሸለ ተቐቢሎሞ፣ ወሸለ ነዚ ኣብዚ ክንሰርሕ ኢና ኢሎም ተቐቢሎሞ፣ ያላ ተባሂሉ ኣኼባ ተገይሩ። እቲ ግብረ መልሲ ናይ 817 ተጋባኢ መልሲ ረኺቡ። ካብዚኣ ተበጊስና ሾ ቀልጢፍና ኣብቲ ስራሕ ከም ዝኣትዉ ጌርና ኣበጊስናዮም ማለት። ስለዚ እቲ ሓሳብ መበገሲ ብሓፈሽኡ ኮሚኒቲ ኣብ ከባቢኡ ብዘሎ ጸጋ ተባሂሉ፣ ንሕና ከዓ ነዚ መደብ እዚ መሪጽናዮ ማለት እዩ። ዓድና ከዓ ይተግብር ኢሉና። እዚኣ እታ ቀንዲ ሓሳብ። ሕጂ ይተግበርኩም። እዞም ሕጂ ኣብዚኣ ተመሪጽና ዘለና እቶም ኣዚና ህሱያት ንበሃል ኢና። እንተ ደኣ ከምዚኣ ኢላ ሰፊሓ፣ ሰብ ክንውስኽ ኢና ካብቶም ስንኩላንና። ምስ ወሰኽና፣ ሰልዲ እውን እንተ ደኣ በዚሓ፣ ካልእ ትካላት ኢና ዕላማና። ምክንያቱ እንታይ ትፈልጥ መስለካ ንስኻ ከም ጋዜጠኛ? ካልእ ኣብ እንዳ ፎርኖ ወይ ላይብረሪ ወይ መርብሒ ምስፋሕ ከብቲ ወይ ካልእ ዓይነት ትካል ክንሓስብ ኢና፣ ንሓስብ ከኣ ኣለና። ተወዳድባናን ተመክሮናን ኢና ንርኢ ዘለና ሕጂ። ተመክሮና እንዳርኤና ምስ ንኸይድ ኣለና። እንተ ደኣ ከምዚኣ ኢላ ቀጺላ እሞ ገፊሓ፣ እዚኦም ኣብዚኣ ዘለዉ ስንኩላን እዞም ህሱያት ኮፍ ብሉ፣ ካልእ ከኣ ተወሳኺ ምጽኡ። ምስ በዝሑ 30 40 ምስ ኮኑ ሓደ ጽዕነት ናይቲ ማሕበር ይኹን ናይቲ ሃገር ቁሩብ ፈኩስ ኣሎ። ዕላማ ትብሎ ዘለኻ ከኣ ክቕጽል እዩ እቲ ዕላማ። እዚ ዓዲ ኣዝዩ ገፊሕ እዩ። ገፊሕ ጥራሕ ዘይኮነሲ ካልእ ትካላት እውን መደብ ኣለና። ሽዕኡ ክንድዚአን ገንዘብ ኣለዋና እሞ ንዓስከ ማሕበር ስንኩላን እንታይ ትሕግዝ ከኣ ክንብሎም ከይድና ነዚ ማሕበር እዚ መሓመድ ኑር ዘለዎ ማሕበር ናይ ግድን ክሕግዝ ከኣ እሱ። ምክንያቱ ኣባላት ኢና። ግን ኣብ ዚሮ ከለኻ ሕግዘኒ ክትብሎ ንምንታይ ከምኡ ይከውን? ሕጂ እንታይ እዩ እዚኣ መበገሲ ጥራሕ። ሽመይ ምልእቲ ሃይለ እበሃል። ተኣላይት ማሕበር ስንኩላን እየ። ሕጂ ንሕና እዚ ናይ ብሓቂ እዚ በዚ ተገብረልና ብዓዲ ክንደይ ዓመታት ጌርና ኢና ኣብዚ፣ ግን ኣብዚ ሕጂ 3 ዓመትን 3 ኣዋርሕን ጌርና ኣለና ስራሕ ካብ ንጅምር። ንሕና ናይ ብሓቂ ነዚ ዓዲ ከየመስገናዮ ኣይንሓልፍ ኢና። ናይ ብሓቂ ዓቢ ምስጋና ግባእ። ምክንያቱ በዚ ዝገበረልና ወላ ርኸብ ኣይትርከብ ወፊርካ ምእታው ንባዕሉ ቅሳነት ናይ ሓንጎል እዩ። ተኣለይቲ ሕጂ ደቂ ኣንስትዮ ኣርባዕተ ኣለና። እተን ክልተ ፍጹም ተኣለይቲ እየን። እታ ሓንቲ ርእሳ ሃረምቲ እያ፣ እታ ሓንቲ ከዓ ዕውርቲ እያ። እተን ክልተ ግን ሰሪሕና ንኣቱ ከም ሰብና። ሕጂ ንሕና በዛ ዓዲ ዝገበረልና ከይመስገናዮ ንሓልፍ ኢና። ኩሉ ግዜ ከዓ ገንዘብ ማይ ንማይ እዩ። ቁሩብ ደኾን ኣብታ ሓንቲ ዓመት ጽቡቕ ከየድና ኣብታ ሓንቲ ዓመት። ኣብተን 2 ዓመትን ገለን ግን ኣዝዩ ክሳይ ኮይንና። ምክንያቱ ስበር እበላሾ ሞተረ ተበላሽያሃና ኣሽሓት ከፊልና። እዚ ኩሉ እዚ ዘሎ ክሳይ እስበር። ተወፊርና ምእታው ዓቢ ዕጋበት እዩ። ሽመይ ናሽሕ ይበሃል። ሓፈሻዊ ከምቲ ኣቐዲሙ ዝተጠቕሰ ህዝብና ርዱእ ነገር እዩ። ኣብ ልዕሊ ስንኩላቱ ዘለዎ ሓልዮትን ኣረኣእያን ናይ ብሓቂ ዝድነቕ እዩ። ንሕና ኸኣ ነዚ ዓዲ እዚ እቲ ዝዓቕሙ እዚ ንስንኩላና ዘይኮነ ንመን ክኸውን ብዝብል ነዚ ማይ እዚ ክንደይ ባጀት ዝወጾ ክንደይ ኣሽሓት ሚልዮናት ዝወጾ ገንዘብ ንስንኩላን ኣረኪቡ ማለት እዩ። እቲ ስንኩል ከኣኒ ከምዚ ኣለኒ ስንክልና ኣለኒ ከይበለ ብዝተኻእለ መጠን ሓጎሱ ገሊጹ ኣብ ኣገልግሎት ከኣ ከይሓመቐ ክሳብዚ ሰዓት እዚ ኣገልግሎት ይህብ ኣሎ ማለት እዩ። ሕጂ ልክዕ ብዙሕ ውረድ ደይብ ሓርጎጽጎጽ ኣሎ። ምኽንያቱ ከምቲ ኣቐዲሙ ዝተጠቕሰ ናይ ኤሌክትሪክ ምብልሻው ኣሎ፣ ናይ ሞተረ ምብልሻው ኣሎ፣ ነዳዲ ምስኣን ኣሎ፣ ብዙሕ ዕንቅፋታት ኣሎ። ግን በዚ ከይተዳህለ በዚ ከይተሰናበደ ክሳዕ ሕጂ ነዚ ስራሕ ብትብዓት ኣገልግሎት ንህዝቢ የቕርብ ማለት እዩ፣ የቕርብ ኣሎ ማለት እዩ። ምኽንያቱ ልክዕ እዩ፣ ኩሉ 100 ካብ 100 ክመጽእ ኣይክእልን እዩ። ምኽንያቱ ብዙሕ ጸገማትን ዕንቅፋትን ስለ ዘሎ ሓንሳብ በዚ ኤሌክትሪክ ባላሾ፣ በዚ ሞተረ ባላሾ፣ ኣብዚታት ቁሩብ ማይ ከኣ ናይ ህይወት ሕቶ ስለ ዝኾነ ገለ ገለ ክስታይ ክህሉ ይኽእል እዩ፣ ጸገማት ክህሉ ይኽእል እዩ። ነዚ ግን ንሕና ክሳብ ሕጂ ነቲ ሽግር እዚ ንምፍታሕ ብዝተኻእለ መጠን ኣብ ጻዕርታትን ኣብ ላዕልን ታሕትን ምባል ንርከብ ኣለና። ብሓፈሻ ግን ንሕና ነዚ ዓዲ ኹን ንምምሕዳር ዓዲ ከየመስገንናዮ ክንሓልፍ ኣይንደልን ኢና። የቐንየልና ኢና ክንብል ንኽእል። ኣነ ዘለኒ ርእይቶ መጀመርታ ንዓዲ እምባደርሆ ወይ ኩሉ ምምሕዳር እምባደርሆ ብምሉኡ እቲ ንዓና ንስንኩላን ኲናት ኤርትራ ዝተገብረ ህያብ እየ ድብሎ ኣነ። ምኽንያቱ ኣቐዲመ ነቲ ዝነበረ ጻዕሪ ኣካይዳ ወፈራት ዓዲ ብምሉኡ ድገብሮ ዝነበረ ወጻኢታት ይኹን ዋላ ካልእ እቲ ዓዲ ማይ ንኽሰቲ ዝገብሮ ዝነበረ ጻዕርታት ይሪኦ ነይረ ኣነ። ልዕሊ ዝኾነ ኸኣ ብዓይኒ ስንኩል ኮንካ ወይ ብዓይኒ ንኹሉ ትፈልጦ ኮንካ ወይ እውን ተቐዳመይቲ ብረብሓ ንህዝቢ ተጠቃሚ ዝኸውን መበገሲ ዘለዎ ኣመጻጽኣ ካብቲ ዝተሓተ ናብቲ ዝሓሸን ዝለዓለን ክበጽሕ ኣለዎ ትብሎ ህዝቢ ባዕሉ እንዳሰርሐ እሞ ነቶም ኣብ ኣቐዲሙ ዝተኸፍለ ዝተፈላለየ ዋጋ፣ ዋጋ ሰላምን ዋጋ እቲ መነባብሮ ኩሉ ዘሎ ክመሓየሽ ኣለዎ ድብል ምብጋስ ብምሉኡ ብኸምኡ ጥራይ ደይኮነ ኣብ ማሕበር ልምዓት ማይ እምባደርሆ ጥራይ ደይኮነ ንምትሕግጋዝ ኣብ ውሽጢ ዘለዎ ኣብ ስንኩላን ይኹን ዝኾነ ናይ ከምኡ ጸገም ዘለዎ ካብ ዝለዓለ ክሳብ ዝተሓተ ልዑል ምስጋና ንህዝቢ እምባደርሆ ክበጽሓለይ ይደሊ ኣነ። ብዝተዋሃበና ሓላፍነት ካብኡ ንላዕሊ ክንገብር ኢልና ክንሓስብ ወይ ከኣ ክነተግብር ግድነት ይኸውን። ተስፋ ሚካኤል ተስፋልደት ይበሃል። መጀመርያ እቲ ዝተዋህበና ዕድል ዓዲ እምባደርሆ፣ ህዝቢ እምባደርሆ ኹን ኣነባበርቲ ምምሕዳር ብጣዕሚ ከይመስገንኩም ክሓልፍ ኣይደልን እየ። ናይ ብሓቂ ክምስገኑ ኣለዎም። በቲ ዝተገብረልና ኸዓ ንሕና በቲ ዓቕምና ሓደሽቲ ኢና እምበኣር ኣብቲ ስራሕ ኣብ ቅድም መጀመርያ ትጅምሮ ስራሕ ሲ ኩሉ ግዜ መሰናኽላት ኣሎ። ዝኾነ ዕንቅፋታት የጋጥመካ እንድዩ። ንዕኡ እንዳሰገርና ምምሕዳር እውን ካብ ጎንና ኣይተፈለየን። ዝኾነ ምኽርታት፣ ማዕዳታት እንዳጎስጎሰና ብዝኾነ ጽቡቕ ንኸይድ ኣለና። እቲ ጸገም ቁሩብ ኣብ ናይ ቴክኒክ እቲ ናይ ኤሌክትሪክ ምድንጓይ ኣብ ገለ ማይ ድምንጩ ሲ ኤሌክትሪክ ዘይብሉ ኣሎ። ብነዳዲ ትጥቀም፣ ኣብኡ ሞተረ ብልሽት የጋጥመካ፣ ከምዚታት ሓርጎጽጎጽ ኣሎ እምበር ብጣዕሚ ጽቡቕ ኢና ገዝጊዝና። ንህዝብን ኣመነባብርትን ኣመሓደርትን እምባደርሆ ብጣዕሚ የመስግን ማለት እዩ። እቲ እቶት እውን ብኡ መጠን ክብርክት እዩ። እቲ ቁጠባና እንተተመሓይሹ እውን ነቲ መነባብሮና ከም ንመሓየሸሉ ሲ ርግጸኛታት ኢና። ዓቢ ተስፋ ኣለና። ብጣዕሚ ኸዓ ብኸምዚ ንቐጽል ማለት እዩ። ግርማይ ገረመድህን ይበሃል። ካብ ተጸባይነት ተጋላጊልና ነብስና ክኢልና ኣብ ዝለዓለ ደረጃ ንክንበጽሕ ተስፋና ስለ ዝኾነ ንኸምኡ ኢሎም እዮም ከኣ ንዓና እንዳ ስንኩላን ዝወሃብ ዘሎ ሂቦምና ዘለዉ ማለት እዩ። ንሕና ከኣ ወፊርና ንኣቱ ስለ ዘለና ዝዓበየ ዕብየት ኣለና። ሓደ ዕግበት፣ ሰሪሕና እንድሕር ኣቲና ዕወት ኢና። ምኽንያቱ ስንኩላን ከነፍሪ ከም ንኽእል ነፍሪ ኣለና፣ ነርኢ ኣለና ብግብሪ ማለት እዩ። በቲ ዝተዋህበና ዕድል ማለት እዩ። ንሰርሕ ኣለና፣ ነፍሪ ኣለና፣ ንጥቀም ከኣ ኣለና። ንመጻኢ ከኣ እንዳዓበና ከይድና ከኣ ኣብ ዝለዓለ ደረጃ ክንበጽሕ ከኣ ተስፋ ኣለና። ሕራይ፣ መጀመርያ፣ እስኪ እንቋዕ። ስምካ እያ። ተኪኤ ገረዝጌር ይበሃል። ንሕና ዓዲ እምባደርሆ ነዞም ሰብ እዚኣቶም፣ ነዚ ሕጆም ረቢሖም ኣይኮኑን፣ ግን ንዓይንና ንኽንርኢ ርኢናዮም ሲ ብምንታይ ደኣ ኸነዚኣቶም ምስዚኦም ክንረአ ካብ እንታይ እዮም መጺኦም? የሕወና፣ ደቅና፣ ስድራና እኳ እዮም። እስከ ምስ ጀመረልና እቲ ኣመሓዳሪ ከምዚ ተመጺኡ ኣሎ ምስ ተባህለ፣ ናይ ብሓቂ እቲ ዓዲ ተቐቢልዎ፣ እቲ ዓዲ ተሓጉሹ። እዞም ሰባት እዚኣቶም ከኣኒ ረብሓ ኣይኮነን እንተ ኸይዶም ዘሎ ሕጂ። ነቲ ዓዲ እውን ይሕግዝዎ እዮም ዘለዉ። ይሕግዝዎ ኣለዉ። ምኽንያቱ በቲ ስርሖም፣ በቲ ኣካያይድኦም እምበር ገንዘብ ማይ ኣብ ማይ እዩ ዝምለስ። ብዙሕ ወጻኢታት እዮም ዝገብሩ። እቲ ዓዲ ኸኣ ይረብሕ። እንታይ ስለ ዝኾነ እዩ ዝረብሕ? እዚኣቶም ስለ ዝወፈሩ ጥራይ። እዚኣቶም እንድሕር ወፊሮም ረቢሕና ኣለና። ይጥቀሙ ኣለዉ ነብሶም ንብል። እምበር እቲ ጥቕምስ ባዕሎም ፈልጥዎ እዮም። እቲ ዝረኽብዎ ንሳቶም ባዕሎም ፈልጥዎ እዮም። ንሕና ግን ወፊሮም ተሓጒስና። ሓጎስ እዩ እቲ ምፋር ልዕሊ ኩሉ ሓጎስ እዩ። ዓዲ እምባደርሆ ከኣኒ ምምሕዳሩን ዓዲ እምባደርሆን ኣነባበርቱን ከኣ ነዞም ሰባት እዚኣቶም ከምቲ ዘድልዮም ክተሓባበርዎም ንሕና እውን ተስፋና እዩ። ኣይ ምስግና ነማርያም በሃል። እዚ ናይ ስንኩላን ናይ ማይ ተባሂሉ ምስ መጸ፣ እዚ ዓዲ እዚ ብምምሕዳር መጺኡ እንታይ ይመስል እዚ ማይ ነዞም ስንኩላን ክጽገምሉ ክንህቦም ምስ ተባህለ፣ እዛ ዓዲ ኣየግማእምአን። ወሸለ ብኡ ተተንቲኖም ጽቡቕ እንታይ ክንረክብ ይሰድዎ ተባሂሉ ብዙሕ ጻዕሪ ተገብረ እዩ። ንሳቶም እውን ስጋ ሕጂ ይቃለሱ ኣለዉ። ንመጻኢ እውን እዚ ሃገር ተስፋ ዘለዎ እዩ። ኣብ ካልእ ክምዕብሉ ከኣ ነውለ ከኣ ብግልጺ ይዛረቡ ኣለዉ እሞ፣ እዚ ዓዲ እዚ ናይ ብሓቂ እዩ ነዚ ሃንጎፋይ ኢሉ ተቐቢልዎ፣ ንዕኦም ክትንተኑ ብኡ ደስ እናበለና ኢና ተቐቢልና እሞ፣ ኣብ ካልእ ክበጽሑ ከኣ ምንዮትና እዩ። ደገፍ ተለዎም ከኣ ክንድግፎም ከኣ ቃልና እዩ። ሕራይ ምስግና ተኸስተ በሃል። ስንኩላትና ተረፍ ካብቶም ብጥረ ዝኣተዉ ስዉኣት ስድራ ቤትና ወይ ከኣ ስዉኣት ኤርትራ እዮም። ኩሉ ግዜ እዚ ዓዲ እምባደርሆ ግን ዕዉት ስለ ዝኾነ ነዞም ሰባት እዚኣቶም ክረብሑ ዘይኮኑሲ ካልእ ክንውስኸሎም ተስፋ ኣለና። ምኽንያት ካባና ክጥወሩ ካብ ጉልበትና ዝግብኦም ዓቕሚ ክኢሎምልና ዓዲ ተሓጒሱ ይሂብዎም። ሕጂ ኸኣ እዚ ዝመጽእ ዘሎ እዚ ዝዝረብ ዝጸንሐ ረቢሖም ኣይኮኑን። እንታይ ደኣ ወፊሮም ምስ ኣተዉ ንሕና ንጎን ምቸን ተሓጒስና ኢና ንኸይድ በዚኣቶም። እቲ ጎደለታት ዘለዎ ክንምልኣሎም ከኣ ሰብ ተስፋ ኢና ንሕና እምባደርሆ። ምምሕዳርናን ዓድናን ሒዝና ከኣ ክንምልኣሎም ምዃንና ኣብ ጎንኦም ኣለና። ስለዚ ኣይትሕመቑ ጥራይ ኢና ንብሎም። ብቐዳምነት ንኣነባበርቲ ዓድን ምምሕዳር ንዓበይቲ ዓዲ ከተማ እምባደርሆ ከተማ ከንብላ ትበቅዕ ኣብ ክንዳ ሓውሲ ከተማ ኣስመራ ከኣ እያ። ከተማ እውን ጥራይ ኣይኮነትን ኣስመራ እያ። ምኽንያቱ ኣብ ኣስመራ ተሓዊሳ ትነብር ዓዲ እያ። በዚ ሕጂ ዘሎ ብኩሉ መለክዒታት ዋና ከተማ ማለት እዩ ናይዛ ሃገር። ስለዚ እንታይ እየ ክብል ዝደሊ፣ ብቕድም ብቕድም ንተን ዝያዳ ዝያዳ ዝበሃላ ኣዴታትና እየን። ዝያዳ እየን ብኩሉ ነገር፣ ብኩሉ መለክዒታት። ስለዚ እሳ ተኣኽላን እያ፣ ልዕሊኣ እውን ይግብኣን እዩ። ደለይቲ ጽቡቕ ስለ ዝኾና፣ ኣበገስቲ ጽቡቕ ስለ ዝኾና፣ ኣብ ኩሉ ጉዕዞ ናይ ኤርትራ ዝለዓለ ኢድ ሒዘን ሃገረን ህዝበን ንከዕውታ ለይትን መዓልትን ዝሰርሓ ብምዃነን፣ ኣብዚ ጉዳይ እዚ እውን ንባዕሉ እቲ ንዛረበሉ ዘለና ጉዳይ እውን ዝለዓለ ኢድ ከም ዘለዋን ክንፈልጥ ኣለና ማለት እዩ። ብሓፈሽኡ እዚ መደብ እዚ ክብገስ ከሎ ኣኼባ ናብዘን ኣብተ ግዜ ኮሮና እያ ጽቡቅ ገይራ እያ ትዝከረኒ። ኣብ ግዜ ኮሮና ናብዘን ሰለስተ ንኡሳን ዞባታት ዑደት ንገብር ነርና ምስ ብጻይ ስዉእ ገረብርሃን እያሱ። እዞም ናይ ኣመሓደርቲ ናይዘን ኣብዚ ከባቢ ዝነብራ ዓዲታት ኣኼባ ጌርና ነርና ኣብ ንኡስ ዞባ ሰረጀቓ ማለት እዩ። ሽዑ በዓል ተኽሊት ተኻፊሎም ነይሮም። ኣብቲ ኣኼባ በብእቲ ከምታ ዝበላ ነፍሲ ወከፍ ዓዲ ኣብኣ ዝነብር ስንኩሉ ናቱ እዩ። በቲ ኣብኡ ዝርከብ ጸጋታት ኣበግስዎም ዝብል ሓሳብ ኣብቲ ኣኼባ ኣቕሪብና። ቀዳመይቲ ካብቶም ኣብቲ ከባቢ ዝነበሩ ዝተቐበለት ብወኪላ መንገዲ ኣመሓዳሪኣ ከተማ እምባደርሆ እያ ነይራ። ከምታ ዝኣተዋ ቃል ከኣ ህዝቡ ኣኪቡ ነዚ ቅዱስ ሓሳብ እዚ ምስ ኣቕረበሎም፣ ዋ፣ ወሸለ ደቅና ነዛ ዕድል እዚኣ ይጥቀሙላ ደኣ ይኹኑ እምበር፣ ንሕና ደኣ እሞ ካብኦም ንላዕሊ ኣለና ድዩ ሰብ? ካብኦም ንላዕሊ ውጹዕ ጽጉም ኣለና ድዩ? ምእንቲ ሃገሮም፣ ምእንቲ ህዝቦም፣ ትማል ምስ ምሉእ መሓውሮም፣ ኪዱ እዞም ደቀይ ክፉእ ኣይተርእዩና፣ ዝረገጽኩሙ ለምለም ዝተዛረብኩሙ ቀለም ኢልና ኣፋኒና። ሎሚ ግን ክቡር ኣካላቶም ከፊሎም መጺኦም ኣባና። እንታይ ክንገብረሎም ኣለና ኢልና ለይትን መዓልትን ንሓስብ ኢና ነይርና። እዛ ዕድል እዚኣ ከም ቀዳመይቲ ዕድል፣ ናይ መወዳእታ ኣይኮነን፣ ናይ መጀመርያ ኣይኮነን። ካልኦት ዕድላት እንተለውን ቅድሚኦም ንሰርዖ ስለ ዘየለ፣ ነዚኦም ደቅና ንሃብ ዝበለ ህዝቢ እምባደርሆ እዩ። ሓደ ነቲ ህዝቢ ጎረሩ እዩ እቲ ማይ። ከመይ ገይሩ ኣሚኑ ነዚኦም ከቢድ ስንክልና ዘለዎ ከስትይዎ ኢሉ እንኩ እዛ ዕማም እዚኣ ውሰዱ ክብል? ልዑል እምነት ኣብቶም ድቁ ስለ ዘለዎ። እዚኦም ዋላ ኣካላቶም ከቢድ ስንክልና ይህልዎ እምበር፣ ብእምነት ከስትዩና እዮም፣ ብእምነት ክመርሑና እዮም፣ ብእምነት ክዕንግሉና እዮም። እታ ዝጎደለት ከኣ ኣብ ጎንኦም ኣለና፣ ምስኦም ኣለና፣ ከነማልኣ ኢና ኢሎም ነዛ ዕድል እዚኣ ቀዳመይቲ ዕድል ካብቲ ዝርከብ ዕድላት መሊኡ እዩ። ከመይ ጌርና ስንኩላንና ከነኣልየሉ፣ ውጽዕና ጽጉምና ከነኣልየሉ፣ ከንሕግዘሉ ዝግብኣና። ሕጂ ኣነ እንታይ እቲ መምጽእ ናተይ ድሕሪ 3 ዓመት ንእሽተይ ገምጋም ኣመሓዳሪ ምስ ቀረበት፣ ዓቢ መደብ እንድዩ እዚ ህዝቢ ዘበገሶ። ኣብ ነፍሲ ወከፍ ዓዲ ናይዛ ኤርትራ ትበሃል ሃገር ስንኩል ኲናት ኣሎ። እዚ ስንኩል ኲናት እዚ ክሕገዝ እንተኾይኑ፣ ከምዛ እምባደርሆ ኣበጊሳታ ዘላ ዕድላት መሊኡ ኣብ ኩሉ ዓዲታት ናይ ኤርትራ። ጥራይ ቆላሕታ ምግባር እዩ። ናይቲ ቅኑዕ መራሓይ ህዝቢ ኤርትራ እታ ጽቡቕቲ ናቱ እምነት ኣብ መራሒኡ ኣሎ። እምነት ኣብ ፈጣሪኡ ከኣ ስለ ዘለዎ። እምነት ኣብ ፈጣሪኡ ዘለዎ፣ እምነት ኣብ መርሕነቱ ኣለዎ፣ እምነት ኣብ ሃገሩ ኣለዎ፣ እምነት ኣብ ሕድሕዱ ኣለዎ። እዚ ስለ ዝኾነ፣ ጽቡቕ ዝኾነ መርሓይ እንተመርሒካ እውን ኣብ ዓወት ኢኻ ትበጽሕ ኩሉ ግዜ። በጋጣሚ ኸኣ ኣነ ነዛ ዕማም እዚኣ እየ መጺኤ፣ እቲ ዝገርመኩም፣ ነዛ ዕማም እዚኣ ድሕሪ 3 ዓመት ንእሽተይ ገምጋም ስለ ዘላታ። ኣብዚ ዓዲ ኸኣ ካሊእ ኣጋጣሚ ጎፍ ኢሉኒ። እዚ ከም ቅድም ኣቢሎም ክብልዎ ዝጸንሑ፣ ህዝቢ ብጋንታታት ተወዲቡ፣ ኣረግቶት ኣነስቲ፣ መንእስያት ከይተረፉ፣ በብተፈላለየ ዕድሚኦም ብጋንታታት ማእቶት ተወዲቦም ንዓዶም ብጽርግያታት ልክዕ ከም ናይ ዓይኒ ዓራት ገይሮም ኣርእየ። እታ ሓንቲ ዝገረመትኒ፣ ዘይተጸበይኽዋ እዚኣ ስራሕ እዚኣ ነይራ። ብንግሁ ኩሉ ብሓባር ወፊሩ ንዑ እዩ፣ ንጥቕሙ እዩ። ሎሚ ብደይ ዝኾነ ይኹን ጸገም ንእሽተይ ዝወርዶ፣ ሽማግለ ዝድይበሉ መንገዲታት ተሰሪሑ፣ ዓይኒ ዓራት ኮይና እዛ ዓዲ እዚኣ። ኩሎም ኤርትራውያን ካብ በብዘለዎ ቦታ ጋንታታት ማእቶት ገይሮም ንርብሖም ንጥቕሞም ከምዚ ዝኣመሰለ ዓይነት ኣብነት ክኽተሉ ደጊመ እውን ክጽውዕ እደሊ። ስለዚ ናይ ብሓቂ፣ ዛረባ እንተበዝሐ ፋይዳ የብሉን። ህዝቢ እምባደርሆ ደጊመ ደጋጊመ ንዖም ልዑል ምስጋና ናይቲ ጽቡቕ ኣብነት ምዃኖም ንስንኩላን ኩሎም ኣብ ርሑቕ ዘሎ ይኹን ኣብ ቀረባ እዚ እሙን ሰራዊት ኤርትራ ዋሕስ ናይ ሃገሩን ናይ ህዝቡን ብምዃኑ ሓንሳብ ኣካሉ ምስ ጎደለ ዝድርቢ ሕብረተሰብ ኣይኮነን። ቅድሚ ስንኩሉ፣ ቅድሚ ስድራ ቤት ስዉእ ዝድረር ኤርትራዊ የለን። እዚ ስለ ዝኾነ ናይ ብሓቂ ናይ ጽቡቕ ኣብነት ኮይንኩም ስለ ዘለኹም ብመንገዲ ናትኩም ከኣ ንመላእ ህዝቢ እምባደርሆ ልዑል ምስጋና ኣቕርቡለይ። እቶም ተሪፎም ዘለዉ ስንኩላን ከኣ ነዚ ዕድል እዚ ዘይረኸቡ ሃሰስ በልዎ እሞ ዕድላት መሊኡ እዩ። ንሕና ካብ ጎንኹም ኣለና። ከም ማሕበር እታ ትከኣለና ክንገብር ዕማምና ከኣ ስለ ዝኾነ፣ እቶም ስንኩላን ከኣ ከም ዘይሓምቁ ይኣምን እየ። በቲ ከቢድ ስንኩልኖም ኩሉ ዝከኣሎም ከም ዝጽዕሩ ብእምነት እዚኣ ደጊመ ንመላእ ህዝቢ ከሕልፋ ዝደሊ እያ። የቐንየልና ናይቲ ጽቡቕ ተግባርኩም፣ ናይ ብሓቂ ደስ ኢሉና እዩ። ካብዚ ንላዕሊ እውን ዛረባ ፋይዳ የብሉን። የቐንየልና ኸኣ። ቀንዲ ዕላማ ጉዕዞና፣ ገምጋም ስራሕ ናይዚ ኣቐድም ኣቢሉ ክዝረበሉ ዝጸንሐ ኣብ ልምዓት ማይ ብኣካለ ስንኩላን ዝካየድ ዘሎ ገምጋም ስራሕ ንምስናድ እኳ እንተነበረ፣ ከምቲ ኣቶ ሓመድ ኑር ዝጠቐሶ፣ ኣብቲ ዓዲ ዝካየድ ዘሎ ኮም ዝሰረቱ ልምዓታዊ ንጥፈታትን ካልእን ኣመልኪቱ እውን መብርሂ ንኽበና ንኣመሓዳሪ ምምሕዳር ከባቢ እምባደርሆ ኣቶ ተኽሊት በርሄ ኣዘራሪብናዮ ነርና። ከምዚ ዝረኣኻዮ ህዝቢ ሎመዓልቲ ዳርጋ ጥቕሊሉ ኣብ ልምዓታዊ መደባት እንድዩ ውዒሉ። ብፍላይ ከኣ መገዲ። ሕጂ መገዲ እንታይ እዩ ዝነበሮ ነይሩ፣ ግን ተበላሹ። ዓመታት ኣይተጸገነን። ሕጂ ግን እናግፋሕኻ፣ እቲ ዝመልእ እናመላእኻ፣ እቲ ዝጎድል እናጉደልካ ዝገፍሕ ነይሩ። ዘይነበሮ ኸኣ ነይሩ። ጠቕሊሉ መገዲ ዘይነበሮ ኸኣ መገዲ ከም ዝኣትዎ ኸኣ ዝተገብረሎ ማለት እዩ። እዚ ጥራሕ ዘይኮነ፣ ህዝቢ እቲ ዓቕሙታቱ፣ ናይ ገንዘብ ዓቕሙን ናይ ጉልበትን ኣወሃሂዱ፣ ርኢኻ ኣለኻ፣ እቲ ኣስታት 5 6 ኪሎ ሜትር ዝኸውን ዳርጋ እቲ መገዲ ሓደ ሓደ ነገራት ተርፎ ኸውን፣ ምስ ግዜ እናተመለአ ዝኸይድ ግን ንድሕሪት ብዘይምለሰሉ ደረጃ እዩ ዝዋደድ ዘሎ። ኣብ ቀጻሊ ምናልባት ምስ ተረኽበ ኣዝዩ ምሩጽ ሓመድ የድልዮ ይኸውን። እቲ ዝርከብ ናይ ቺሚንቶ ድዩ ገለመለ ምስ ተረኽበ ስላፕ ወይ ቢንቶታት ዘድልዮ ይኸውን። ግን ንኹሉ ክቕረበልካ ከይተጸበኻ በቲ ዘለካ ዝከኣለካ ክትገብር ግን ኩሉ እቲ ክንገብሮ ንኽእል ጌርና ዳርጋ መገዲ ንኹሉ እቲ ዓዲ ርኢኻዮ ትኸውን። ዓይኒ ዓራት ዳርጋ ኮይኑ ኣሎ እቲ ዓዲ። እዚ ጥራይ ዘይኮነ ዋላ ዓሚ እውን ነዚ ሓድሽ ጤሳ ተባሂሉ መገድታት ተሰሪሑ። 12 ኪሎ ሜትሮ ዝኸውን ንገዛእ ርእሱ ነቲ ጤሳን ምስቲ ድኩን ዓዲ ዘራኽብ መገድታትን እውን ዓሚ ከምዛ ሎሚ ወርሒ ይኸውን እዩ መገድታት ተሰሪሕዎ እዩ። ስለዚ ኩሉ ዓይነት ማሕበራዊ ኣገልግሎታት መገዲ ኣገዳሲ እዩ። ንኹሉ ናብራና፣ ንሕክምና ክንከይድ፣ ንቤተክርስትያናት ክትተብል፣ ንኹሉ ዓይነት ምንቅስቃስ መገዲ ኣዝዩ ኣገዳስን ወሳንን ስለ ዝኾነ ኣብ መገዲ ዳርጋ ጽቡቕ ዝኾነ ምንቅስቃስ ጌርና ኢና ዘለና። ድሮ እውን ክትዕዘቦ ውዒልካ ኣለኻ፣ ብኻልእ ኣጋጣሚ ዋላ ተመጻኻ ሪኢኹሞ ኣለኹም። ሕጂ ኣብዚ ተሳትፎ ህዝቢ እንታይ ይመስል? ህዝቢ ደኣ እሞ ደገም ዝረኣኻዮ እዩ። ቆልዓ ይተረፈ፣ ዓብዪ ሰብኣይ ሰበይቲ ይተረፈ፣ ኩሉ ኣብቲ መደብ ናይቲ ስራሕ እዩ ዘሎ። ብጉልበቱን ብገንዘቡን ብሞራሉን ንሱ እዩ። ካልእ እውን ዝያዳ ኣብ ዘድልየሉ እዋን ክገብር ምዃኑ ጥራይ እዩ ቅሩብነቱ ዝረጋገጸልና ዘሎ። ብዘይ ህዝቢ ዝስራሕ ነገር የለን። ንብቕዓትን ጽፈትን ናይ ዝተዓራረን ዝርሕምን ዝነበረ መገድታት ኣመልኪትና፣ ነቲ ስራሕ ክኣልን ክከታተልን ዝረኸብናዮ ጀሜትራ ኣማኑኤል ምሕረትኣብ እውን ኣዘራሪብናዮ ነርና። ስመይ ጀሜትራ ኣማኑኤል ምሕረትኣብ እበሃል፣ ካብ ህንጻዊ ልምዓት ዞባ ማእከል እየ። እዚ ፕሮጀክት እዚ ከኣ ዓዳዊ ፕሮጀክት ኮይኑ ናይ እምባደርሆ ማለት እዩ። ንሕና ከኣ ዞባ ማእከል ብሱፐርቪዥን ብመጀመርታ ፈቓድ ህብ፣ እንደገና ድማ ሱፐርቪዥን ከኣ ብዞባ ማእከል ይካየድ። እዚ ፕሮጀክት እዚ ከም ትሪኦ ዘለኻ ልክዕ እዩ፣ ናይ ሓመድ ስራሕ ኮይኑ ግን መጠኑ ነቲ ዓዲ ዕብይ ዝበለ ፍታሕ ከምጽእ ከም ዝኽእል ንኣምን ንሕና ማለት እዩ። ሕጂ መጀመርታ እቲ ዓዲ ዋላ ሓንቲ ናይ ኔትወርክ ናይ ጽርግያ ኣይነበሮን። ልክዕ እምባደርሆ ዝኣክል ዓብዪ ዓዲ ድማ ከምዚ ክትሪኦ ንሕና እውን ንባዕልና ገሪሙና እዩ ኣብቲ መጀመርታ። ኮይኑ ግን ሕጂ በቲ ናይ ዓዲ ተበግሶ ኣብ ስራሕ እዚ ምስ መጻእና ብዝተኻእለ መጠን ከባቢ 70 ፐርሰንት ናይቲ ዓዲ ኣክሰስ ሮድ ወይ ከዓ መእተዊ ጽርግያ ረኺቡ ኢልና ንኣምን። እዚ ናይ ድሬኔጅ ሲስተም ብጣዕሚ እቲ ዓዲ ጸዳፍ ብምዃኑ እንታይ ማለት እዩ ድሬኔጅ? ናይ ውሕጅ ፈሳሲ፣ ናይ ማይ ክረምታዊ ውሕጅ ዝመጽእ ፈሳሲ ጸዳፍ ብምዃኑ ብሓደ መስመር ይሓልፍ ነይሩ። ሕጂ ግን ብመጠኑ እንዳኣለና ኣብ ገሊኡ ቢንቶ ክንገብር፣ ኣብ ገሊኡ ድማ ብድሬኔጅ ዝበሃል ናይ ብዲች ጌርና ክንሰዶ ኢና። ዲች ማለት መኸዲ ውሕጅ ማለት እዩ። ብኡ ጌርና ከም ንሰዶ ጌርና ንሰርሖ ኣለና። ብሓፈሻ ጽርግያ ከባቢ ካብ 5.5 ናብ 6 ኪሎ ሜተር ይኸውን እቲ ኔትወርክ ኣብዚ ዓዲ ተሰሪሑ ዘሎ። ሕጂ እዚ ኸኣ ልክዕ ብናይ ዓዲ ሓይሊ ወይ ከዓ ብናይ ዓዲ ዘውፅዎ ገንዘብ ኮይኑ ዞባ ማእከል ከምቲ ዝበልኩኻ ሱፐርቪዥንን ፈቓድን እዩ ዝህብ። ንሕና ኸኣ ካብ ዞባ ማእከል መፅየ ሱፐርቪዥን ናይዚ ፕሮጀክት እዚ እቆፃፀረሎም ኣለኹ ማለት እዩ። ምስ ገለ ካብቶም ኣብ ስራሕ ዝረኸብናዮም ነበርቲ ናይቲ ዓዲ ኣብ ዘዘራረብናሉ ኸኣ፣ ኣነ ሙሉእ ሽመይ ኣስካሎ ሓደገ ገረዝጊሄር እበሃል፣ በዓልቲ እምባደርሆ። እዚ ንገብሮ ዘለና፣ እዚ ሕጂ ትርእይዎ ዘለኹም ስርሓት ከኣ ጸገማት ነይርዎ እዩ፣ ዘይነበሮ ኣይኮነን። ምኽንያቱ ኣዴታትና ክመጻ ከለዋ ንቤተ ክርስቲያን መዓት እምኒ፣ መዓት ኮረብታ እዩ ነይርዎ። ሕጂ ግን ዘበንና ኮይኑ መንግስትና ደው በለልና፣ ማሽነሪ ረኺብና፣ ኩሉ ጉልበት ከኣ ረኺብና እኔናልኩም። ሕጂ ጽርግያ ከምኡ ይነበረን፣ ቅድሚ ሕጂ ተትርእይዎ ከምኡ ይነበረን። እንዳተጸገምካ ከረውረው እንዳብልካ ኢኻ ትኸይድ ነርካ። ሕጂ ግን ብጣዕሚ ጽቡቕ ንርኢ ኣለና። ስመይ ወልዳይ ገብረ ህይወት ይበሃል። ጽቡቕ ወዲ እምባደርሆ። እዚ ንሰርሖ ዘለና ስራሓት ሰፊሕን ገፊሕን ንዓድና ዝጠቅም፣ ንሕና ህዝብናን ነብስናን ጨሚርና ብሓባር ኮይንና ንሰርሕ ኣለና። እዚ ጽርግያ እዚ ከዓኒ ንኽንውድኦ ሰብ ተስፋ ኢና። ናይ ብሓቂ ኤሌክትሪክ ኣለና ተጀሚሩ። እቲ ኤሌክትሪክ ሪኢኹሞ ኣለኹም ባሎታት፣ እዚ መገዲ ትሪእዎ ኣለኹም። ኣብዚ ዘብቅዓና ግን ብጣዕሚ ብጣዕሚ ኣዝየ ኣዝየ ሕጉስ እየ። ኣብዚ ነዚ ንኽንሰርሕ ብዙሕ ግዜ እዩ ወሲዱ፣ ብዙሕ ግዜ፣ ብዙሕ ግዜ፣ ብዙሕ ግዜ። ሕጂ እንታይ ኮይንና? እዚ ምስ ረኣና ኸዓ ተሓጒስና። ኩሉ ህዝቢ እምባደርሆ ሕጂ ተሓጒሱ እዩ፣ ተረፍ ዘይብሉ። ኣነ ምስግና ፍስሃየ ሓጎስ ይበሃል። ተቐማጢ ናይ እምባደርሆ እየ። እዚ ትሪእዎ ዘለኹም መንገዲ ንኣድገ በቕሊ እኳ ኣሸጋሪ ነይሩ። ቅድሚ 20 ዓመት ኣከባቢ ተጸሪጉ ነይሩ። ሳዕ ሎሚ ኣይተጸርገን ነይሩ። ሕጂ ኣሸጋሪ ስለ ዝኾነ፣ እዚ ህዝቢ ትሪእዎ ኣለኹም፣ ብጉልበቱ፣ ብገንዘቡ፣ ቆልዓ፣ ሰበይቲ፣ ዓቢ፣ ንእሽቶይ፣ ቀሺ፣ ሸኽ፣ ብሙሉእ እናተሓባበረ እዩ ዝሰርሖ ዘሎ። ኣስታት ሓደ ወርሒ ገይሩ ኣየዕረፈን እዩ። በቲ ሓደ ወገን ኣዴታት ኩላተን እንጌራ ማይ ከቕርባ፣ እልል ክብላ፣ ከተባብዓ ሙሉእ መዓልቲ እየን ዝውዕላ ዘለዋ። እዚ ዝተረፎ ነገር የብሉን። ሕጂ ንሕና እንታይ ንደሊ? ምሩፅ ሓመድ፣ ምኽንያቱ ኣዝዩ ልስሉስ ስለ ዝኾነ፣ ብንፋስ በናኒ ስለ ዝኾነ፣ መንግስቲ ምሩፅ ሓመድ ከፍቅደልና። ካልኣይ ኣብ ኣቋራጭ ኣቋራጭ መንገዲ ኣሎ፣ ማይ ዝሓልፈሉ። ነዚ እውን ኣሸጋሪ ስለ ዝኾነ፣ ሰቢሩ ክኸይድ ስለ ዝኾነ እቲ ማይ፣ ቢንቶ ንኽንገብረሉ መንግስቲ ክሕግዘና፣ ሓይሊ ቸሜንቶ ካልእን ክሕግዘና እሞኒ፣ ሓይሊ ቸሜንቶ እንተ ደኣ ሃልይዎ፣ ቢንቶታት ተገይሩ ብዘይ ጉድለት ንብዙሕ ግዜ ከገልግለና ይኽእል እዩ። ስለዚ ኣንሕና በዚ ተበጊስናዮ ዘለና ኣብ መፈጽሞ ከነብጽሖ ከም ምዃኑ ህዝቢ እምባደርሆ 100 ካብ 100 ኣይጠራጠርን እየ። እሱ ጥራሕ ኣይኮነን ከኣኒ። ሕጂ ምስ ተሰርሐ እውን ኣብ ምዕቃቡ ኣሎ። ተሰሪሑ ጥራሕ ኣኻሊ ኣይኮነን እዩ። ኣብ ምዕቃቡ እውን ዝያዳ ክሓተና ስለ ዝኽእል ሰራሕተኛ ብምግባር፣ ማእቶት ብምግባር ዕለታዊ ከነዐርዮን ክንጽግኖን ኢና። ካብዚ ሓሊፍኩም ካልእ ምዕቃብ ሓመድ ትገብሩ ኣለኹም? እወ፣ በዚ ድሕሪት ትሪእዎ ዘለኹም መገዲ ኳዜን ሰፋሕቲ ናይ ሕርሻታት ቦታታት፣ እዚ ኩሉ ህዝቢ ልክዕ ሰዓት 6 ተበጊሱ ኣብ ስራሕ እዩ ተጸሚዱ ዘሎ። ምኽንያቱ በቲ መንግስቲ ዝሃበና ዕድል፣ ነቲ ማይን ሓመድን ክንዕቅብ፣ እሱ ኸኣ ጥቕሙ ከኣኒ ኣብ ጎቦታት እንተ ደኣ ኮይኑ፣ ማይ ክዕቀብ ይኽእል እዩ። ንሂሩ ንጎልጎል ኣይከይድን እዩ። ትሕተ ባይታ ከህፍትም ይኽእል እዩ። ኣብ ናይ ሕርሻ ወገን እንተ ደኣ ኮይኑ ከኣኒ፣ ኦቲ ማይ እንድሕር ዘይባኺኑ፣ ኣብቲ ብተዛለየሉ፣ ኣብቲ መሬት እንድሕር ዘሪቑ፣ ፍርያማ ክገብሮ ይኽእል እዩ ነቲ መሬት። ብዘይ ማይ ክኸውን ይብሉን። ብኢድና ብዛባ፣ ብባድየላ ጌርና ኢና ንገብሮ ዘለና። ሕጂ እዚ ንስንኩላን ናይዚ ዓዲ፣ እዛ ማይ ሂብኩሞም ኣለኹም መስለኒ። እወ። እዚኣ ኸ ማዕረ ከመይ ከተድምዓልኩም እያ? እቲ ዓዲ እዩ፣ ከመይ ሓጎስኩም ከመይ ትገልጹ? ንሕና ብጣዕሚ ኢና ንሕጎስ። ብዛዕባ ማይ እስከ። እወ፣ ብዛዕባ እቲ ማይ ብጣዕሚ ሕጉሳት ኢና። ፈሊጥና ከኣ ኢና ሂብናዮም። ምኽንያቱ፣ እሳቶም ነብሶም እንተ ደኣ ተኽኢሎም፣ እቶም ስንኩላን ካብቲ ሒጆሞ ዘለዉ ኣብ ካልእ ክሰጋገሩ፣ ካልእ ካልእ ትካላት እውን ክገብሩ እሞኒ፣ ዕለታዊ ምግቦም እንተ ደኣ መሪሖም፣ ናይቲ ዓዲ ሸከም ዝነበረ ክቃለል እዩ፣ ናይቲ መንግስቲ ዝነበረ ሽግር ክቃለል ይኽእል እዩ። ሓደ ካብቲ ብሉጽ ማሕበራዊ ክብርታት ሕብረተሰብ ኤርትራ ብጻዕሪ ምንባር እዩ። ሓርኮትኮት ኢልካ ህይወት ምቕያር እዩ። ወለንታዊ ተበግሶ ድማ መግለጺ ስልጡን ሕብረተሰብ እዩ። ከምኡ ክንዲ ዝኾነ ኸኣ ብመን ሕራይ ኩሉ ይብገስ። ከባቢኡ ናብ ልምዓት ንምቕያር ድማ ኣብ መስርሕ ምዕቃብ ሓመድን ማይን ብዝለዓለ ጫፍ ይዋሳእ። ምብራስ ገረብ ሓይቡ ሕሩም ሕዛእቲ ብምስሳን ኣግራብ እውን ይተክል። ሓንቲ ካብተን ብኣብነት ዝጥቀሳ ገረብቲ ዓድታት እምባደርሆ እውን ኣብዚ መዳይ እዚ ኣትኪላ ትቕጽል ዘላ ዓዲ ምዃና እዮም ዝሕብሩ። ኩሉ ግዜ ዕዩኡ እቲ ህዝቢ ዋላ ኣብ ነናይ ውልቁ እኳ ኩሉ ግዜ ኣብ ጀሪፍ፣ ኣብ ከትርታት፣ ኣብ ገለ ዝውዕል እንተኾነ፣ ብፍሉይ ግን ሕጂ ብውዱብ ዝኾነ መንገዲ እዚ ምዕቃብ ሓመድን ማይን ይሰርሕ ኣሎ ማለት እዩ። እዚ ኸዓ ንክልተ ዕላማታት ኢና ክንብሎ ንኽእል ኣብዚ እዋን እዚ። ሓደ ማይን ሓመድን ዓቂብካ እታታውነት ንምኽዕባት እዩ ማለት እዩ። እቲ ካልኣይ ከዓኒ ካብቲ ዝረኣኻዮ ቦታታት ሰፊሕ መሬት ናይ ሕርሻ ተጀሪፉ ዘሎ፣ ካብኡ ንታሕቲ ዲጋ ክስራሕ እዩ። ሓደ ዓቢ ዲጋ ክስራሕ እዩ። ስለዚ ኣቐዲምካ ኣብ ክንዲ እቲ ድበት ናብቲ ዲጋ ጽባሕ ጸገም ዝፈጥር፣ ኮሎ ጌና ሕጂ ዓቂብካዮ ትጸንሕ ማለት እዩ። ኩሉ ጀሪፍካዮ ትጸንሕ፣ ገለ ጸንሕ፣ ኣብ መወዳእታ እቲ ዲጋ እውን ነባሪ ውሕስነት ዘለዎ ዲጋ ይኸውን ማለት እዩ። ንገለ ካብተን ብልዑል ሓቦን ኒሕን ክዓያ ዝረኸብናየን ደቂ ኣንስትዮ ኣብ ዘዘራረብናሉ ኸኣ፣ ሽመይ ሰላም ተስፋ ሚካኤል ይበሃል፣ ተቐማጢት እምባደርሆ። ብዛዕባ እዚ ዛላ ንሰርሖ ዘለና ከኣኒ ሓመድናን ማይናን ንምዕቃብ እዩ። ምህርትና ክዓቢ፣ ኩሉ ነገራትና ክዓቢ ከምኡ ንገብር። ሰዓት 7 ኣቲና ሰዓት 10 ንገዛ ንምለስ። ኣብዚ ብፍቕሪ፣ ብሓድነት፣ ብሰሓቕ ንህወኽ ኢና ንግሆ ክንወፍር። ኣብዚኣ ውዒልና፣ ሰሪሕና፣ ዝወሃባና መራሕትና ኣለዋ። በተን መራሕትና ድሃባና መሰረት 7፣ 8 ሜትሮ ንዛልየን ንሰርሐን ጽቡቕ ጌርና፣ ሓመዱን እምኑን ጌርና። ወዲእኽን ጎደሎ ኣለክን ድዩ? እታ ጎደሎና ይርኣኣ፣ እዚኣ መላኣ፣ እዚኣ ከምዚኣ እንዳበላና ብፍቕሪ፣ ብስኒት፣ ብሕውነት ጽቡቕ ንሰርሕ፣ ንሕጎስ። ጽባሕ ንግሆ ኸኣ ሓሪስና ሓፊስና ንኽንእቱ ማለት እዩ እዚ ኩሉ ጻዕሪ። እንታይ እዩ ተገይሩ ዘሎ ዛጊት? እዚ ዛላታት ተዛልዩ ትሪኦ ኣለኻ፣ እዚ ኩሉ ሰብ ጽቡቕ ሓመድን ማይን ንኽዕቀብ እዩ። ካልእ ምስጢር የብሉን። እታ ማይን ሓመድን ሲ ንዓዲ ሃገር ንኸይከይድ ሓመድና ንዕቅቦ ኣለና። ንሳ እያ እታ ምስጢር፣ ካልእ ኣይኮነትን። ዳስ ገብረህይወት ብርሃነ እበሃል። ቀዳምነት ነዚ ተዋሂብና ዘሎ ዕድል ዓዲ እምባደርሆ ኣብዚ መሬትና ክንዛሊ፣ መሬትና ከነለምልም፣ ከነልምዕ፣ ሰዓት 6፣ ሰዓት 7 ወፊርና፣ ሰዓት 10 ተፈዲስና፣ ኣደ ቆልዓ ምስ ቆልዓኣ፣ ጥንስቲ፣ ጥንስቲ ከይበለት፣ ኩሉ ዓቢ ምስ ንእሽተይ ኣብዚ ይሸባሸብ ንርኢ ኣለና። ጽቡቕ ከም ትሪእዎ ዘለኹም ኩሉ ኸኣ እንድዒ። እንታይ እዩ ግን ዝግበር ዘሎ? እንታይ እዩ ሕጂ እዚ ዕላማ? እዚ ዛላ እንድዩ ማይን ሓመድን ንምዕቃብ ተባሂሉ ፍርያትና ንኽንጽበ ምስዚ ዘለና ጽቡቕ ኣዝመራታት ንምነ ኣለና ማለት እዩ። ንሕና እኽልና ክንሓፍስ፣ ጽዒርና ክንነብር፣ እሱ እዩ እቲ ቃልስና። ሓመድን ማይን እንተ ደኣ ዓቀብና እንታይ ንኸውን? ኩሉ ብላሽ፣ ከመይ? ኩሉ ንውሕጅ የምርሕ። ተደይተዛለየ እሞ እኽሊ የለን እንድዩ፣ ሓመድ ኣይዕቀብን እዩ። ኩሉ እቲ ፍርያት ከማን ብላሽ። ሕጂ ማይ ንሓመድ ኩሉ ግዜ ሓመድ ልምዓት ተዓቂቡ፣ ሓመድ ተዛልዩ፣ እንታይ ዓይነት ፍርያት ከም ዝመጽእ ኩሉ ሰብ ዘይስሕቶ እዩ ማለት እዩ። ሕጂ ንሕና በዚ ትምኒት እዚ ጽዒርና፣ ሰሪሕና፣ ዝተዋህበና ዕድል ክንሰርሓሉ ናይ ብሓቂ ዓቢ ትምኒት ኣለና ማለት እዩ።